ሰላም ወሰናይ ንዓኹም ይኹን ዝኸበርኩም ተኸታተልቲ መደብ ማእገር፣ ከመይ ትቕንዩ? ንሎሚ እውን ሰዓትና ኣኺሉ፣ ሓንቲ ዕድምቲ ጋሻና ሒዝና መፂና ዘለና። ናይ ሎሚ ዕድምቲ ጋሻና መንእሰይ ዶክተር ሰላም ኪዳነ እያ። ምስ ዶክተር ሰላም ኪዳነ ብሓፈሻ ብድሕረ ባይታኣ ናይ ትምህርታ እንታይ ከም ዝመስል፣ ከምኡ ድማ እታ ንክልተ መጻሕፍቲ ብቋንቋ እንግሊዝ ማለት እዩ እኩባት ግጥምታት ጽሒፋ ናብ ኢድ ኣንበብቲ ኣብጺሓ ኣላ እሞ፣ ብዛዕባ እዘን መጻሕፍቲ እንታይ ከም ዝመስላ ኢና ክንዕልል። ሰናይ ምክትታል። ብመጀመርያ፣ ዶክተር፣ ኣዝየ እየ ዘመስግነኪ ስለቲ ግዜኺ ነዚ ቃለ መሕተት እዚ ፈቓደኛ ኮንኪ፣ ንድሕረ ባይታ ናይ ትምህርትኺ እንታይ ከም ዝመስል፣ ከምኡ ድማ ነተን ኣብ ኢድ ኣንበብቲ ዘብጻሕክየን መጻሕፍትኺ ዘለወን ትሕዝቶ እንታይ ከም ዝመስላ ክተላልይና ፈቓደኛ ብምዃንኪ፣ ብስመይ ብስም ኩሎም ተኸታተልቲ መደብ ማእገር፣ ብፍላይ ድማ መድረኽ ዕዱም ጋሻ ማእገር ከመስግነኪ ይፈቱ ዶክተር ሰላም። ኣገዳስነትን ጥቕሚ ትምህርትን ገና ብንኡሳን ከላ እዩ ተረዲእዋ። በዚ መሰረት ድማ ኣብ ነፍሲ ወከፍ ምዝዛም ዓመተ ትምህርቲ ብልጫ እናዓተረት እያ ክሳብ ናይ ካልኣይ ደረጃ ትምህርታ ዛዚማቶ። ከም ውጽኢቱ ድማ ኣብ ሃገራዊ መልቀቒ ፈተና ማትሪክ ምሉእ ነጥቢ ኣምጺኣ ኣብቲ እዋን እቲ ናብ ኮሌጅ ሕክምና ስነ ፍልጠት ጥዕና ኦሮታ ተጸንቢራ። ኣብዚ እውን ኣይሓመቐትን። ነቲ ክትበጽሖ ዝሓለነት ዕላማዋ ንምውቃዕ ኣበርቲዓ ብምጽዓር ሸቶኣ ክትሃርም በቒዓ። ዶክተር ሰላም ኪዳነ። ድሕሪ ትምህርታ ብዓወት ምዝዛማ ድማ ኣብ ዞባዊ መወከሲ ሆስፒታል መንደፈራ ን2 ዓመት ዝኸውን ሰሪሓ። ብድሕሪኡ ድማ ክሳብ ሎሚ ኣብ ሃገራዊ መወከሲ ሆስፒታል ኦሮታ ኣብ ክፍሊ መጥባሕቲ ትሰርሕ ኣላ። ኣብ ትምህርቲ ብጣዕሚ እየ ዝግደስ ነይረ። ክፈልጥ እደሊ ወይ ሃረር እብል ነይረ። ብዙሕ ሕቶታት እሓትት ነይረ። ናይ ምንባብ ልምዲ እውን ቀልጢፈ እየ ማዕቢለ። ነቲ ዝሓቶም ዝነበርኩ ሕቶታት ኣብ መጽሓፍቲ ክደልዮም ከዓ ጀሚረ፣ መልሲ ክደሊ ጀሚረ ማለት እዩ። ሕራይ፣ ዶክተር ሰላም፣ ከምዚ ክትዕልልና ዝጸናሕኪ፣ ኣዚኺ ሓታቲት ኣንባቢት ከም ዝነበርኪ ክፈልጥ ወይ ድማ ክንርዳእ ክኢልና እሞ፣ ዝያዳ ግን ኣብዚ ናይ ትምህርቲ ጽልዋ ዘሕደረልኪ እንታይ እዩ ነይሩ? እቲ ዝዓበየ ጽልዋ ናይ ወለደይ እዩ ክብል ይኽእል። ወለደይ ኣገዳስነት ትምህርቲ፣ ብፍላይ ኣገዳስነት ንባብን ፍቕሪ ንባብን ከዓ ክሓድረና ሰሪሖምሉ እዮም። ብድሕሪኡ ዕላማ ምህላው ከመይ ምዃኑ፣ ነቲ ዝሓሰብካዮ ዕላማ ወይ ክትበጽሖ ዝግብኣካ ሸቶ ድማ ከመይ ጌርካ ከም ትበጽሖ ይምህሩና፣ ይምዕዱና እውን ነይሮም ማለት እዩ። ህይወት ናይ ሓደ መዓልቲ መገዲ ከም ዘይኮነት፣ ግዜ ዕቱብነት እውን ከም ዝሓትት፣ ሃዲእካ ክትሰርሓሉ ከም ዘለካ እውን የርእዩና ነይሮም። ጓል ኣንስተይቲ ክትመሃር ከም ዘለዋ ካብ ዝኣምን ቤተሰብ እየ ተወሊደ ዓብየ። እቲ ጽልዋ ሕጂ ናይ ወለደይ እዩ ዝዓበየ ክብል ይኽእል እየ። ሕራይ፣ ዶክተር ሰላም ኪዳነ፣ ድሕሪ ናይ ኣብ ሃገራዊ መልቀቒ ፈተና ማትሪክ ማለት እዩ፣ ሙሉእ ነጥቢ ኣምጺኺ ናብ ኮሌጅ ሕክምና ኢኺ ተጸንቢርኪ እሞ፣ እቲ ናይ 7 ዓመት፣ ናይ 8 ዓመት ትምህርቲ ናይ ሕክምና ከመይ ነይሩ? ብኸመይ ሰጊርክዮ? ናብ ቤት ትምህርቲ ሕክምናን ሕክምናን ስንን ምስ ተጸንበርና፣ እቲ ትምህርቲ ኣዝዩ ብዙሕ ኣህላኺ፣ ጽዑቕን እዩ ነይሩ። እቲ ዝወስዶ ግዜ ቀሊል ኣይነበረን። ናይ ብዙሕ ሰዓታት መጽናዕቲ ዝሓትት እዩ። ክልቲኡ ክለሰ ሓሳባውን ግብራውን ትምህርትታት እዩ ዘጠቓልል ነይሩ። እቲ ዝወሰዶ ግዜ እውን ቀሊል ኣይነበረን። ብዓቢኡ ከዓ ምስ ህይወት ወዲ ሰብ ስለ ዝተሓሓዝ ከዓ ከቢድ ሓላፍነት ዘለዎ ኮይኑ እየ ረኺበዮ። ጽቡቕ። ሕራይ፣ ዶክተር ሰላም፣ ድሕረ ምረቓ ዝነበረ እቲ ናይ ብክልሰ ሓሳባዊ ክትመሃሮ ዝጸናሕኪ ናብ ግብራዊ ምስ ተለወጠ፣ ማለት ኣብ ስራሕ ምስ ተጸንበርኪ፣ እቲ ናይ መጀመርያ እዋን ተመክሮኺ እንታይ ይመስል ነይሩ? መጀመርታ ንስራሕ ሕክምና ምስቲ ቅድሚ ምረቓ ንገብሮ ኢንተርንሽፕ ኢሉ ዝጽዋዕ ክፍሊ ትምህርቲ፣ ግዜ ትምህርቲ ኢና ተላሊናዮ። ሃንደበት ካብ ተምሃራይ ናብ ተለማማዲ ሓኪም ኢኻ ዝቕየር። ግዜ ይወስድን እዩ። ሃንደበት ተምሃራይ ጸኒሕካ ተለማማዲ ሓኪም ትኸውን። መጀመርታ ኣዝዩ የሰንብደካ እዩ። እቲ ሓላፍነት ከዓ ይኸብደካ እዩ። እቲ ጽቡቕ ነገር፣ ኣብ ዙርያኻ ዓበይቲ ቅድሜኻ ዝሓለፉ ሓኻይም ስለ ዘለዉ፣ ዝሕግዙኻ ነርሳት ስለ ዘለዉ ክትሓልፎ ትኽእል ኢኻ። ብዝዓበየ ነቲ ተምሃርካዮ ናቱ ትግባረ ናይቲ ሕክምና ኣብ ክለሰ ሓሳብ ተምሃርካዮ ናቱ ትግባረ እዩ። እዚ ኸዓ ይሕግዘካ። ከቢድ ሓላፍነት ዝጠልብ እዩ። ማለት ሕሙም ዘማእከለ ዓይነት ሕክምና ክህልወካ እዩ ዝሓትት። ፔሸንት ሰንተርድ ንብሎ፣ ነቲ ሕሙም ዘማእከለ፣ ዝቋረጽ ኣይኮነን። እዋናዊ ሓበሬታታት ክትድልብ ኣለካ። እቲ ዝዓበየ መምሃራን እቶም ሕሙማትካ እዮም። ካብኦም ኢኻ ብዝበለጸ ትምሃር። ብድሕሪኡ ኸዓ መጽሓፍትታት ክተንብብ፣ መጽናዕታዊ ጽሑፋት ክትውከስ፣ ፍልጠት እናደለብካ ወይ እናቐሰምካ ክትከይድ ኣለካ። እቲ ዘገርም ተምሃራይ ምዃንሲ ኣይተቋርጽን ኢኻ። ኩሉ ግዜ ኣብ ምንባብ ኢኻ ትርከብ። ስራሕ ሕክምና ካብ ስራሕ ክትብሎ ሕሩይ ጽውዓ ወይ ድማ ሃየር ኮሊንግ ኢልካ ክትጽውዖ እዩ ዝሓይሽ። ሰብኣዊ ርህራሄ ዝሓትት ኮይኑ፣ ከቢድ ሓላፍነት ዘለዎ፣ ግን ፍሉይ ጾር ከዓ ዘሰክም ኮይኑ እየ ረኺበዮ። እቲ መስርሕ ሓኪም ምዃንሲ ዘቋርጽ ዘይኮነስ፣ ኩሉ ግዜ ቀጻሊ ከዓ እዩ። ጽቡቕ፣ ዶክተር ሰላም ኪዳነ፣ ሕጂ ድማ ናብቲ ካልእ ሞያ፣ ማለት ብጀካ እቲ ኣብ ሞያ ሕክምና፣ ከምቲ ኣብ መእተዊ ዝሓበርናዮ እውን ኣብ ሞያ ስነ ጥበብ ትነጥፊ ኢኺ። ድሮ እውን ክልተ መጽሓፍቲ ናብ ኢድ ኣንበብቲ ኣብጺሕኪ ኣለኺ እሞ፣ እዚ ዝንባለ ናይ ምጽሓፍ ካበይ ይጅምር ወይ ድማ እዚ ናይ ስነ ጥበብ? ናይ ስነ ጽሑፍ ዝንባለይ ካብ ምንባብ እዩ ዝጅምር ቅድሚ ምጽሓፍ። ካብቲ ሆሁ ኢለ ፊደል ክፈሊ ዝጀመርኩሉ ከንብብ ጀሚረ። መጽሓፍቲ ይፈቱ፣ ናይ ንባብ ፍቕሪ እውን ሓዲርኒ ማለት እዩ። ኣብዚ ዓቢ ተራ ተጻወቱ ወለደይ እዮም ነይሮም። ኣደይ ኣዝያ ንፍዕቲ ኣዘንታዊት እያ ነይራ። ጽንጽዋይ ክትነግረና ከላ ብጣዕሚ ብተመስጦ ኢና ንሰምዓ ነይርና። ኣቦይ እውን መጽሓፍቲ የንብበልና ነይሩ ማለት እዩ። ወላ ኣብ መባእታ ደረጃ ከለኹ ምስ ኣቦይ ናብ ቤት መጽሓፍቲ ይኸይድ ነይረ፣ ድኳን መጽሓፍትታት ይበጽሕ ነይረ። ናይ ኣባልነት ናይ ቤት መጽሓፍቲ ስለ ዝነበረ እውን ነቲ መጽሓፍቲ ናይ ምምላስ ስራሕ ናተይ እዩ ነይሩ ማለት እዩ። ካብኡ ዝዝከረኒ ሓደ ተዘክሮ፣ እታ ንመጀመርታ ምስ ኣቦይ ዝገዛእክዋ መጽሓፍ እያ። ናይ ኣቶ ተኪኤ ተስፋይ ፒኖኪዮ ትብል ክላሲካዊት መጽሓፍ። ብጣዕሚ ካብተን ኣብ ንእስነተይ ካብ ዘንበብክወን ዝፈትወን መጽሓፍቲ እያ። ዳግማይ ሕጂ እውን ከንብባ ዕድል ረኺበ። ምስ ተምሃሮ ትምህርቲ ተኽሊ ከንብባ ከም ብሓድሽ ዕድል ረኺበ። ከምቲ ናብ ድሕሪት መሊሳትኒ፣ ከምቲ ዝፈልጣ ዝነበርኩ ከዓ ስቲል ኣዝያ ብልጽቲ መጽሓፍ ኮይና እውን ጸኒሓትኒ ማለት እዩ። እቲ ናይ መጽሓፍ ተመክሮ ኣብ ፕሪ ሜዲሲን ወይ ቅድሚ ሕክምና ንመሃሮ ግዜ እየ ጀሚረዮ። ግጥምታት ክጽሕፍ ጀሚረ። ምስ ጸሓፍኩ፣ እንታይ እዩ እዚ ጽሑፍ ብምባል ክኢላ ስነ ጽሑፍ ራሄል ኣስገዶም ክልተ ግጥሚ ኣተሓሒዘ፣ እዚ እንታይ እዩ፣ ግጥሚ ድዩ ኣይኮነን ዝብል ሕቶ እየ ኣቕሪበላ። ድሕሪኡ ንዑ ኣንቢባ፣ እወ ግጥሚ እዩ፣ ቀጽሊ ስርሕሉ ምስ በለትኒ፣ ምስ ኣተባብዐትኒ ኸዓ ክሰርሓሉ ጀሚረ ማለት እዩ። ሕራይ፣ ትሕዝቶ ናይዘን ናብ ሕትመት ዘብቃዕክየን መጽሓፍቲ ኸ እንታይ እየን ዝብላ ነይረን? ክልቲኤን እኩባት ናይ ግጥምታተይ። እታ ቀዳመይቲ Songs of Life እያ ትብል። ተማሃሪት ሕክምና ከለኹ ኣብ ሓምሻይ ዓመተይ ናብ ሕትመት ኣቕሪበያ፣ ኣብጺሐያ፣ ኣብቂዐያ ማለት እዩ። እታ ካልኣይቲ Strangers of Caring ትብል፣ ከምኡ እኩብ ግጥምታት ዝሓዘት ኮይና፣ ኣብዚ ሕጂ እዋን ከዓ ናብ ህዝቢ ቀሪባ ማለት እዩ። ሕራይ፣ ዶክተር ሰላም፣ እታ ቀዳመይቲ መጽሓፍቲ ክትጽሕፍያ ከለኺ ገና ተምሃሪት ሓምሻይ ዓመት ኢኺ ኔርኪ እሞ፣ ከመይ ምስ ትምህርትኺ ጽልዋ ኣይፈጥርን ዶ? እቲ ናይ ጽሕፈት መስርሕ ኣብ ሓሳብ ዝመጸካ እዩ ማለት እዩ። ሓንሳብ ኣብ ክላስ እንዳተምሃርካ ትጽሕፍ፣ ኣብ መገዲ ብዝመጸካ፣ ኣብ ጭራም ወረቐት፣ ኣብ ሶፍት፣ ወላ ኣብ ዝረኸብካዮ እንዳጸሓፍካ፣ እቲ ግጥሚ ብኸምኡ ተኣኪቡ ማለት እዩ። ግዜ ብዝረኸብኩሉ ሽዑ ኮፍ ኢለ ክሰርሓሉ ጀሚረ። ድሕሪ ምጽሓፍ፣ ደጋጊምካ ምጽሓፍ እውን ምዕራይ ከኣ፣ እታ ቀዳመይቲ መጽሓፈይ ናብ ሕትመት ቀሪባ ማለት እዩ። ድሕሪ እታ ቀዳመይቲ ሶንግስ ኦፍ ላይፍ እትብል መጽሓፋ፣ ነታ ካልኣይቲ መጽሓፍ ክተዳሉ ናይ 10 ዓመት ግዜ እዩ ወሲዱላ። ፍሉይነት ትሕዝቶን መጽሓፍ ዘ ስትሬንጅነስ ኦፍ ኬሪንግ ድማ ብኸምዚ ኣገባብ ትገልጾ። ፍልልይ ናይ ኣለዎ ማለት እቲ ኣብ ህይወት ዘለኻዮ ቦታ እውን ከመይ ዓይነት መጽሓፍ ከም ትጽሕፍ ይጸልወካ እዩ። ኣብታ ቀዳመይቲ ተማሃሪት እየ ነይረ፣ ኣብታ ካልኣይቲ ክጽሕፍ ከለኹ ግን ኣብ ስራሕ ሕክምና ኣብ ዝዋስኣሉ ዘለኹ ግዜ እዩ ነይሩ። ዕምቆት ዕቤት ወሲኸ ኢለ ክሓስብ እፈቱ። ሕጂ እቲ ፍልልይን ዝመስል ማለት እዩ ናይ ግዜን ብኸምኡ ከዓ ዝመፀ ፀልዋን ዘምፅኦ መስርሕ። ሕራይ ዶክተር ሰላም፣ ከም ኣብታ ናይ ካልኣይቲ መጽሓፍኪ ማለት እዩ፣ ከምቲ እንሪኦ ኣብቲ ቀዳማይ ገበር ተጠቂምክሉ ዘለኺ ስእሊ እንታይ ትርጓሜ እዩ ዝህብ? እታ ኣብ ገበር ተጠቒመላ ዘለኹ ስእሊ ኣብ ሃገራዊ ቤት መዘከር ኤርትራ እትርከብ ሕጽቦ ትብል ቅብኣ እያ። ሓደ እዋን ናብኡ ምስ ከድኩ ምስ ረኣኽዋ ኣዝያ ዝመሰጠትኒ ቅብኣ እያ። ድሕሪ ፍቓድ ምርካበይ ድማ ክጥቀመላ ክኢለ። እታ ስእሊ ናን ፊኒቶ ንብሎ ካብ ቋንቋ ጣልያን መበቆል ዘለዎ ንዘይተወድአ ቅብኣ ዝገልጽ ሓሳብ እዩ ዘለዋ። ተወድአት ኣይኮነትን። ኣብ ዝተፈላለየ ናይ ሕጽቦ ናይ ውጉኣት ተጋደልቲ ዝነበራ ደቂ ኣንስትዮ እያ ትገልጽ። እቲ ድሕረ ባይታ ተወዲኡ ከሎ ግን ጸዓዱ ዘይተወድኣ ደቂ ኣንስትዮ ከም ዘለዋ ድማ ክትርኢ ትኽእል ማለት እዩ። እታ ቅብኣ ብስዉእ ቀባኣይ ግርማይ ገብረልኡል ሓኽሊ ዝበሃል እያ ተቐቢኣ። ክውድኣ ግን ዕድል ኣይረኸበን። ብመስዋእቲ ስለ ተፈለየ ከይተወድአት፣ ዝተወድአት ስእሊ ኮይና ድማ ኣብ ቤተ መዘከር ትነብር ኣላ። እቲ ሓሳብ ናይታ መጽሓፍ ሕጂ The Strangeness of Caring እንድዩ። ነታ ኣርእስቲ ናይታ መጽሓፍ ትውክል ኮይነ ስለ ዝረኸብኩዋ ከዓ ክጥቀመላ ሓቲተ ፍቓድ ረኺበ ማለት እዩ። ብዛዕባ ሓኽሊ ቅድም ኣብ ናይ ኣቶ ኣለምሰገድ ተስፋይ ክልተ ሰሙን ኣብ ድፋዓት እትብል መጽሓፍ ኣንቢበ ነይረ። መን ምዃኑ ግን ኣይፈልጦን እየ ነይረ። ተመሊሰ ሰባት ምስ ሓበሩኒ ግን ነታ መጽሓፍ ደጊመ ኣንቢበያ። ኣብኡ ከዓ ክረኽቦ ክኢለ ማለት እዩ። እታ መጽሓፍ፣ እታ ስእሊ ከዓ ኣዝያ ስለ ዝመሰጠትኒ፣ ኣብ ልበይ ቦታ ስለ ዝረኸበት፣ እቲ ታሪኽ ከዓ ምስ ህዝቢ ንምልላይ ኣብ ገመር ናይ መጽሓፈይ ክጥቀመላ ክኢለ። ሕራይ ዶክተር ሰላም፣ ፍሉይነት ናይዘን መጽሓፍትኺ እንታይ እዩ ትብሊ? ብቋንቋ እንግሊሽ እየን ክልቲኤን ተጻሒፈን ዘለዋ፣ እኩባት ግጥሚ ብቋንቋ እንግሊዝ። ምስኡ ኣብቲ ግጥሚ ኣሳእል ኣለዎ። ማለት ቅብኣ፣ ሙዚቃ፣ ግጥሚ ብሓንሳብ ዝኸዱ፣ ሰሚሮም ዝኸዱ ነገራት ስለ ዝኾኑ፣ ነዚ ምትሕሓዝ ከዓ ከርኢ ይፍትን እዩ ኣብ ክልቲኡ ማለት እዩ። ዝተፈላለየ ዓይነት እዩ፣ ሓደ ኣይኮነን። ብዙሕ ናይ ገጻት ናይ ህይወት ዘርኢ፣ ካብ ፍቕሪ፣ ውግእ፣ ሓዘን፣ ኣብ ህይወት ዝገጥመና ነገራት ዝወፀ ኮይኑ፣ ኣብቲ ማሕበራዊ ህይወት ንረኽቦ፣ ብዛዕባ ህይወት፣ ብዛዕባ ሞት፣ ብዛዕባ ደቂ ኣንስትዮ ዝዛረብ ዝተፈላለየ ዓይነት ግጥሚ እዩ ዘለዎ። ኣብ ሓደ ነገር ዘተኮረ ኣይኮነን። ብዛዕባ ዝተፈላለዩ ገጻት ህይወት እዩ ዝዛረብ ማለት እዩ። ዶክተር ሰላም፣ ምስ ስራሕኪ ዘለዎ ምትእስሳር እዚ ናይ ምጽሓፍ እንታይ ይመስል? ብሓፈሻ ዝምድና ኣለዎ ድዩ ምጽሓፍን ምስ ሞያ ሕክምና? ክገርመኪ፣ ሓኻይም ብተፈጥሮኦም ጸሓፍቲ እዮም ክበሃል ይከኣል እዩ። ካብ ጥንቲ ጀሚርካ፣ ካብ ናይ ጥንቲ ግብፃውያን ከምኡውን ግሪኻውያን ሓኻይም ከም በዓል ሂፖክራትስ ይፅሕፉ ነይሮም። እቶም መጀመርታ ብዛዕባ ተመክሮኦም፣ ብዛዕባ ፍልጠት ሕክምና፣ ብዛዕባ ሕማማትን ኣፈዋስኡን እናፀሓፉ ይፀንሑ ነይሮም። ድሕሪኡ ካብ ቀደም ዘመን እውን ነቲ ክልቲኡ ሞያ ማለት ናይ ሓኪምን ናይ ፀሓፍን ኣጣሚሮም ዝኸዱ ፍሉጣት ፀሓፍቲ ብዓለም እውን ነይሮም እዮም። ገለ ንኣብነት ክንጠቅስ ከለና ከም ቅዱስ ሉቃስ ኣቪሲንያ ዝበሃሉ ናይ ጥንቲ ፀሓፍቲ ፍሉያት ውሩያት ኣለዉ። ብድሕሪኡ ከም በዓል ኤድዋርድ ጀነር እቲ ናይ መጀመርታ ክታበት ሕማም በዲዶ ዘተኣታተወ፣ ብሓፈሻ እውን ክታበት ዝበሃል ሓሳብ ዘተኣታተወ ፍሉጥ እንግሊዛዊ ሓኪም እዩ። ከምኡ እውን ገጣማይ እዩ ነይሩ። ዊልያም ካርሎስ ዊልያምስ ዝበሃል ፍሉጥ ኣሜሪካዊ ጸሓፋይ ገጣማይ እውን ኣሎ። ኣንቶን ቸኮፍ ንፈልጦ ፍሉጥ ሩስያዊ ጸሓፊ እዩ። ሰር ዊልያም ኦስለር ዝበሃል ሓደ ካብቶም ኣርካናት ሕክምና ኮይኑ፣ ከም ኣቦ ዘመናዊ ሕክምና ዝፍለጥ እዩ። ጸሓፊ እውን ነይሩ። ሰር ኣርተር ኮናን ዶይል ዝበሃል እውን እንግሊዛዊ ሓኪምን ጸሓፍን ነይሩ። ነቲ ብሸርሎክ ሆምስ ዝበሃል ፍሉጥ ወይ ውሩይ ገጸ ባህሪ ዝፈጠረ ማለት እዩ። ነዋል ኣልሰዳዊ ተባህለት ፍልጥቲ ግብጻዊት ናይ ደቂ ኣንስትዮ ጸሓፊት እውን፣ ሓኪምን ጸሓፊትን እውን ነይራ እያ። ወላ ኣብ ዓድና ክንመጽእ ከኣ ከም በዓል ዶክተር ተኸስተ ፍቓዱ እውን ዓበይቲ ጸሓፍቲ ኣለዉና። እቲ ስራሕሲ ካብ ቅድም ዝነበረ እዩ። ጽሕፈት፣ ስነ ጽሑፍን ሕክምናን ብሓንሳብ ክኸይድ ዝጸኒሑ እዩ ማለት እዩ። ሕራይ ሰላም፣ ብድሆታት ናይ ሓደ ጸሓፋይ እንታይ እዩ ትብሊ ካብቲ ናትኪ ተመክሮ ተበጊስኪ? እቲ ብድሆታት ካብቲ መጀመርታ ክጽሕፍ ኢልካ ምስ ሓሰብካ እዩ ዝጅመር። ኣብ መስርሕ ምጽሓፍ ከኣ ግዜ ምውሳድ የድሊ ማለት እዩ። ነቲ ትጽሕፎ ነገር ከተዐርዮ፣ ካልኣይ ግዜ ክትጽሕፎ ከም ዘለካ፣ ክትቆርጽ፣ ከተልግስ፣ ገሊኡ ግጥምታት ከምቲ ትጀምሮ ኣይውድእን። ኣብ መወዳእታስ ሓንቲ ቃል ወላ ካብቲ መጀመርታ መወዳእታ ክሳብ ዝጸንሕ እናሓደርካ ትሰርሖ ማለት እዩ። ተወዲኡ ኣብ ዝበልካሉ እዋን ድማ ናይ ኤዲቲንግ ወይ ናይ ኣርትዖት ማለት እዩ ስራሕ ኣሎ። ንስነ ጽሑፍ ዝፈልጡ፣ ብኡ ዝሰርሑ ሰባት ብምሃብ ድማ ናቶም ሓሳባት ትርኢ ማለት እዩ። ካብኦም ዝረኸብካዮ ምኽሪ ድማ ከመይ ጌርካ ኣብ ባይታ ተተግብሮ ትሓስብ። እዚ ምስ ወዳእካ ድሕሪኡ ናይ ሕትመት ብድሆታት ከኣ ኣለዎ። ቀሊል ኣይኮነን መጽሓፍ ከተሕትም። ካብ ናይ ቁጠባ ጸገም ጀሚርካ ናብ ህዝቢ ምስ ኣቕረብካዮ ዘሎ ክብሪ ናይቲ መጽሓፍ ብዙሕ ሰብ ከይዕድጎ እውን ሓደ ጸገም ይፈጠር ማለት እዩ። ብፍላይ ካብታ ቀዳመይቲ መጽሓፍ ተቐምጦ ኣለዎ ብዙሕ ስለ ዘይከይድ፣ ብፍላይ ናይ ግጥሚ፣ ድሕሪኡ ከዓ ናይ እንግሊሽ እኩባት ግጥምታት ብምዃኑ ኣብ ገዛኻ ትሕቲ ዓራትካ ተቐምጦ ማለት እዩ። ከምዚታት ብድሆታትን ጸገማትን ኣለዎ ማለት እዩ። እዞም ኩሎም ከ ብኸመይ ሓሊፍክዮም ንስኺ ድሮ? እቲ ናይ ቁጠባ ወይ ድማ እቲ ናይ ክብሪ ኣብ ቦትኡ ከሎ ይርዳእካ እሞ፣ እቶም ካልኦት ግን ከመይ ሰጊርክዮም? ካፍታ ኮፍ ኢለ ብዛዕባ እቲ ግጥምታት ክሰርሕ፣ ክጽሕፍን ካልኣይ ዳግመ ምጽሓፍን ክገብር ምስ ጀመርኩ፣ ብዙሓት ዝሃብክዎም ሰባት ምስ ኣንበብዎ፣ ስለምንታይ ደይተሕትምዮ እዮም መጀመርታ ኢሎምኒ። ኣብዚ ኸዓ እቲ ኣገዳሲ ምኽሪ ምትብባዕ ካብኦም ረኺበ ማለት እዩ። ሽዑ ንሕትመት ክበቅዕ ክንሰርሓሉ ጀሚርና ማለት እዩ። ናይ ኤዲቲንግ ስራሕ ሓሊፉ፣ ኣብ መወዳእታ ከዓ ናብ ህዝቢ ቀሪቡ ማለት እዩ። ነዚ ልዕሊ ኩሉ ነቲ ዝሓሰብካዮ ዕላማ ማለት ተስፋ ከይቆረጽካ ምስራሕ የድሊ እዩ። ተስፋ ዘቑርጹ ወይ ድማ ዘዕንቅጹ ነገራት ብዙሓት እዮም። ግን ክሕለፉ ከም ዝኽእሉ ሓሲብካ፣ ኣብ መወዳእታ ሓደ ብሉጽ ስራሕ ከተቕርብ ከም ዘለካ ኣብ ርእስኻ ሒዝካ ኢኻ ትገብሮ። ሕራይ ዶክተር ሰላም፣ ሕቶታትና እናዛዘምና ኢና እንኸይድ ዘለና። ሓደ ጸሓፋይ ንኽጽሕፍ ዘድልዮም ነገራት እንታይ ወይ ድማ እቲ ከካይዶ ዘለዎ ጻዕሪ እንታይ ዝመስል? እቲ ዝዓበየ ነገር ንባብ እዩ እየ ዝብል። ማለት ከይንበብካ ክትጽሕፍ ኣይትኽእልን ኢኻ። ብዙሕ ከተንብብ ኣለካ። ምስ ኣንበብካ፣ ምስ ፈለጥካ፣ ዓለምካ ምስ ሰፍሐ፣ ኣገባብ ኣጸሓሕፋ ካልእን ምስ ተመሃርካ ናብ ምጽሓፍ ትኸይድ። ንኽትጽሕፍ ከኣ ብዙሕ ብምጽሓፍ ስለ ዝልመድ፣ ምጽሓፍ ብምጽሓፍ ስለ ዝልመድ ከኣ ናይ መዓልታዊ ናይ ምጽሓፍ ልምምድ የድልየካ ማለት እዩ። ድሕሪኡ ነቲ ዝጸሓፍካዮ ተወዲኡ ኢልካ ከምቲ ዘለዎ ከተቕርቦ ዘይኮነ፣ ዳግመ ምጽሓፍ ዝብል ሓሳብ ኣገዳሲ ኮይኑ ይረኽቦ ማለት እዩ። መልክዑ ክሳብ ዝወፅእ፣ እቲ ፅባቐኡ ክሳብ ዝወፅእ ነቲ ግጥሚ ከዓ መመሊስካ ትፅሕፎ ማለት እዩ። ገሊኦም ክሳብ ልዕሊ 10 ናይ ዳግመ ምፅሓፍ መስርሕ ዝሓልፉ ግጥምታት ኣለዉ። ኣኺልዎ፣ እዚ ፅቡቕ ኣሎ ምስ በልካ ከዓ ናይ ምኽሪ ናይ ፀሓፍቲ፣ ቅድሜኻ ዘለዉ ፀሓፍቲ፣ ናብ ስነ ፅሑፍ ዝግደሱ ሰባትን ምርካብ ኣገዳሲ እዩ። ሓደ ካብቲ ኣብ ስነ ፅሑፍ ወይ ኣብ ምፅሓፍ ዝረኸብክዎ ነገር ከዓ እቲ ፈጥሮም ምሕዝነት ምስ ካልኦት ፀሓፍቲ ይኹኑ ኣብ ስነ ፅሑፍ ዝግደሱ ሰባት፣ ነባሪ ዝኾነ ምሕዝነታት፣ ኣርኣያ ክኾኑኻ ዝኽእሉ ሰባት ምርካብ፣ ካብኦም እውን ምምሃር ከዓ ሓደ ጠቓሚ ነገር ረኺበ ማለት እዩ። ኣብ ክልቲኡ ሞያ ማለት እዩ፣ ኣብቲ ሞያ ናይ ሕክምና ክኸውን ይኽእል፣ በቲ ሓደ ድማ እቲ ናይ ስነ ጥበብ ማለት እዩ። እንታይ ኢና ክንፅበ ኣብ መፃኢ ንዶክተር ሰላም? ተምሃራይ ምዃን ክቋረፅ ኣይደልን እየ። ክመሃር እየ ዝደሊ። ዕድል ተተረኺቡ ብኡ ኣብ ናይ ሕክምና ትምህርቲ ክቕፅል እደሊ። ኣብ ስነ ፅሑፍ ከዓ ምፅሓፍ ኣይክቋረፅን እየ። ስለ ምፅሓፍ ከዓ ኣይክፅሕፍን እየ ወይ ኣይክሕትምን እየ መፅሓፍ። እቲ ዕሩይ ምዱብ ግዜ ምስ ወሰደ ግን ተመሊሰ ሳልሰይቲ መፅሓፍ ክቐርብ ተስፋ ኣለኒ። ሕራይ ዶክተር፣ ኣዝየ እናመስገንኩ ማለት እዩ። ከም መንእሰይ እሞ ከዓ ሞያዊት መንእሰይ ማለት እዩ። ብሓፈሻ ንኩሎም መንእሰያት፣ ብፍላይ ድማ ንተምሃሮ መንእሰያት ክተመሓላልፍዮ እትደሊ ለበዋ እንተለኪ? እቲ ዝዓበየ ነገር ኣብዚ ሕጂ እዋን መንእሰይ ምዃን ቀሊል ነገር ኣይኮነን። ብብዙሕ ኣቓልቦኻ ዝወስዱ፣ ናትካ ፎከስ ዘልግሱ ነገራት እዩ እቲ መንእሰይ ተሸጊሩ ዘሎ። እታ ቀንዲ ዝብላ ነገር ናይ ምንባብ ልምዲ ከማዕብሉ ከም ዘለዎም እየ ከማኽሮም ዝደሊ። ዝኾነ ለውጢ ብምንባብ እዩ ዝጅምር። ዝኾነ ንቕሓት ኣእምሮ ክመፅእ እንተኮይኑ ናይ ምንባብ ባህሪ ክህሉ ኣለዎ። ግዜ ሓሊፍኒ ዝበሃል ነገር ኣይኮነን። ሕጂ ክጅመር ዝከኣል እዩ። መፅሓፍቲ ብምርካብ፣ ኣባል ናይ ቤት ንባብ ብምዃን፣ ኣባል ክለብ መፅሓፍቲ፣ ተተኻኢሉ ኣብ ከባቢኻ እንተሎ ብምዃን ኢኻ ትጅምሮ። እቲ ጉዕዞ ናይ ምንባብ ሲ ብሓንቲ መፅሓፍ እዩ ዝጅመር። ሓንቲ መፅሓፍ ተንብብ፣ ሽዑ እታ እሳ ናብ ካልኣይቲ ክትመርሓካ እያ። እቲ ልማድ ከዓ እናዓበየ ይኸይድ ማለት እዩ። ካልኣይ ዕላማ ክህልዎም ከተባብዖም ይፈቱ። ሸቶ ክህልወካ፣ ከመይ ጌርካ ከም ትበፅሕ ኮፍ ኢልካ ሓሲብካ ሰሪሕካ ብዕቱብነት ናብኡ ከም ትበፅሕ ክትገብር ኣሎካ። ኣብ ህይወት ፀገም ኣሎ፣ ሽግር ኣሎ፣ መኻለፍ ኣሎ። ህይወት ሲ ዓራት ፅገረዳ ኣይኮነትን፣ ኩሉ ዝጥዕመሉ ነገር ኣይኮነን። ግን ከምኡ ወላ ከጋጥም ከሎ ግን ኣዒንትኻ ካብ ዕላማኻ ከይልገስካ፣ ተስፋ ከይቆረፅካ፣ ርእስኻ ከይድነንካ ክትሰርሕ ከም ዘለካ ክምዕዶም እፈቱ ማለት እዩ። ሕራይ ፅቡቕ፣ ኣብ መጨረሻ ክተመስግንዮም እትደሊ ኣካላት ኣለዉ፣ ዕድል ክህበኪ። ሓደ ሰብ በይኑ ኣይዕወትን እዩ። ኣብቲ ጉዕዞ ህይወት ዝድግፍዎ፣ ዝሕንግርዎ፣ ኣጆኻ ዝብልዎ ሰባት ኣለዉ። ካብ ወለደይ፣ ኣሕዋተይ፣ ቤተሰብ፣ መማህራነይ፣ ኣብዚ ጉዕዞ ኩሎም ዝሓገዙኒ፣ ብፍላይ ድማ ንወላዲየይ ኪዳነ ወልዱን ንወላዲተይ ትርሓስ በየነን ከመስግን ይፈቱ። ኣነለይ። ኣነ እውን ዶክተር ሰላም ስለቲ ዝሃብክና ግዜ ብልቢ ደጊመ ከመስግነኪ ይፈቱ። ከምቲ ዝበልክዮ ድማ ኣብ መጻኢ ዶክተር ሰላም በቲ ዘለዋ ሞያ ሕክምና ዓብያ ክንራኸብ ተስፋ ይገብር። ከምኡ ድማ ከምቲ ዝበልክና ሳልሰይቲ መጽሓፍ ወሰክልና ነዛ መጽሓፍ ክንራኸብካ ዳግማይ ኣብዚ እውን ተስፋ ይገብር። ደጊመ ኣዝየ ከመስግነኪ ይፈቱ። የቐንየልና። ዝኸበርኩም ተኸታተልቲ መደብ መድረኽ ዕዱም ጋሻ ማእገር፣ ናይ ሎሚ ትሕዝቶና ኣብዚ ተዛዚሙ ኣሎ። ኣብ ዝመጽእ ሰሙን ብኻልእ ዕዱም ኢና ክንራኸብ። ክሳብ ሽዑ ሰሰናዩ ብሩኽ ቅነ እናበልኩ፣ ቅድሚ ምስንባተይ ግን ምሳኹም ዝጸናሕና ጋዜጠኛ ሳምራዊት ሊቪዮ ምስ ሰኣላይ ጸሃየ ኣለም ብምዃንና ብስምኩም ኣዝየ የመስግኖም። ሕጂ ድማ ናብ ዝተረፉ መደባት ማእገር ክስግረኩም።